من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ዝኸበርኩም ኣሕዋትን ኣሓትን ኣብ መላእ ዓለም ትርከቡ፣ ብዛዕባ الفساد والإفساد في ضوء الكتاب والسنة ዝብል ክገልጽ ምናልባት ብክልተ ሰለስተ ክፋል ክኸውን ይኽእል እዩ። እዚኣ ቀዳመይቲ ክፋል እያ። ለኣኑ እዚ መውዱዕ እዚ ወይ እዚ ኣርእስቲ እዚ ማለት እዩ፣ ኣብ ብዙሕ ሸነኻት ዝኣቱ እዩ። ፈሳድ ክበሃል እንከሎ እንታይ እዩ ፈሳድ ትርጉሙ? ብትግርኛ ብልሽውና ክበሃል እንድሕር ተኻኢሉ፣ ብልሽውና እንታይ ማለት እዩ? ብልሽውና ኣብ ምንታይ እዩ? እስልምና ከመይ ይሪኦ እዚ ፈሳድ ዝበሃል እዚ? ሓደ ሰብ ፋስድ ይበሃል፣ ንሰብ ኢፍሳድ ይበሃል። ብዙሕ ኣገላልጻ መልክዕ እዩ ዘለዎ፣ ከምቲ ጉዳዩን ከምቲ ኩነታቱን ኣብቲ ዝርከበሉ ቦታ እቲ ብልሽውና ማለት እዩ። ስለዚ ኩሉ ግዜ ዳኢመን ዝኾነ ነጥቢ ክነልዕል ከለና ንሕና ኩሉ ግዜ ናብቲ قول الله سبحانه وتعالى ወናብቲ قول الرسول صلى الله عليه وسلم ክንመልሶ ኣለና ማለት ኢና። ምክንያቱ ፈሳድ ብተፈላለየ ሸነኽ ኣብ ዓለም ክትርጎም ይኽእል እዩ። ፈሳድ ክበሃል ከሎ፣ ኮራፕሽን ክበሃል ከሎ፣ ምናልባት ብዙሕ ሰብ ናብ ናይ ፖለቲካ ጥራይ ይወስዶ ማለት እዩ። ላኪን مش بالضرورة ጥራይ ፖለቲካ ክኸውን፣ ገሊኡ ሰብ ጥራይ ፈሳድ ክበሃል ከሎ ናብ ገንዘብ ምጥፍፋእ ጥራይ ይወስዶ፣ እሱ ጥራይ ኣይኮነን፣ ብጣዕሚ ሰፊሕ እዩ። እስልምና ካብ መጀመርታ ኣብ ቁርኣን ጀሚሩ፣ ከምቲ ረሱል صلى الله عليه وسلم ከኣ ኣብ ተግባርን ኣብ ህይወትን ዝገለጸልና ናቱ ከ ከመይ ነይሩ ክንገልጽ ኢና ማለት እዩ። الفساد في اللغة، طبعا ከምቲ ኩሉ ግዜ ንገልጾ፣ ኣብቲ ቋንቋ እንታይ ማለት እዩ ፈሳድ ብዓረብኛ? ኩሉ ግዜ ንዓና ኣገዳሲ ዝኾነና ዓረብኛ ንምንታይ እዩ? ቋንቋ ዓረብኛ ብሕልፊ ንእስላማይ ኣገዳሲ ዝኸውን ለኣኑ ቁርኣን ብዓረብኛ ኢና ክንርድኦ ንኽእል። እቲ ማዕና ናይቲ ቁርኣን ወሪዱ ዘሎ፣ ናይቲ ሓዲስ ንረሱል صلى الله عليه وسلم በቲ ዓረብኛ እንተተረዲኡና ማዕና ኢና ክንፈልጦ ንኽእል እምበር፣ ብኻልእ ቋንቋ ምናልባት እቲ نفس المعنى ዘየብጽሐልና ክኸውን ይኽእል እዩ። ለኣኑ ዓረብኛ ማለት ሃፍታም ቋንቋ፣ ብዙሕ ቃላት ዝሓዘ፣ ያዕኒ ንኣብነት ሓንቲ ቃል قل أعوذ ክትብል ከለኻ፣ ያዕኒ سبحان الله ክትሰምዖም ከለኻ እቶም أهل اللغة ክዛረቡ ከለዉ ብዛዕባ እቲ ቋንቋ ዓጂብ እዩ ዝኾነካ። قل أعوذ ማለት ألوذ፣ ያዕኒ ሰለስተ ኣርባዕተ ማዕናታት ኣለዎ። ንረቢሲ ይልምን ኣለኹ ክሕግዘኒ፣ ክድግፈኒ፣ ألوذ፣ ያዕኒ ይቐርቦ፣ ብዙሕ ማዕናታት ኣለዎ ማለት እዩ። እቲ ተዓውዝ ማዕናቱ ንኣብነት መሰለን قل أعوذ ማዕናታ፣ ያዕኒ كلمة ንባዕላ أعوذ ክትብል ከለኻ፣ العوذ هو الالتجاء፣ ያዕኒ ናብ ረቢ ክትልምን ከለኻ፣ أي ألتجئ إلى الله وألوذ إليه ይበሃል። ወብዙሕ ካልእ ከሊማት ኣለዎ ከማን። እንታይ ማለት እዩ? تتحصن፣ ያዕኒ ክሕስ ንረቢ ክሕግዘካ መታን ካብ ኩሉ ሸይጣን ወኣዕዳኡ፣ እቲ ወስዋስ ናሃቱ ብዙሕ ነገር ንክሕግዘካ أعوذ፣ ያዕኒ كلمة أعوذ ብዙሕ ተፍሲር ኣለዋ ማለት እዩ። ከምኡ እዩ ዝኾነ እቲ ናይ ቃላት ዓረብኛ سبحان الله ብጣዕሚ ሰፊሕ ክብል ደልየ እየ። فبالتالي እቲ الفساد ክበሃል ከሎ في اللغة ضد الصلاح፣ ያዕኒ ንኣብነት ኣንጻር ናይ ሰላሕ፣ ንኣብነት ናሃቱስ ኣንጻር ቃል እንታይ ማለት እዩ? ፈሳድ ይበሃል። ንኣብነት ብልሽውና፣ ኣንጻር ናቱ ከዓ ዘይብልሽውና ወይ ድማ ጽቡቕ ስራሕ ወይ ቁም ነገር ምዃን ወይ ኸይር ምስራሕ ማለት እዩ። ብልሽውና ኣንጻር ናቱ ከዓ ኸይር ምስራሕ ማለት እዩ። ወይ ምብልሻው ዘይምብልሻው ማለት እዩ። ስለዚ الفساد ክበሃል ከሎ ضد الصلاح، وهو مصدر فسد يفسد ويفسد فسادا وفسودا، وهو فاسد وفسيد، وقوم فسدة وفسد، وفسد الشيء فهو فسيد، والاستفساد خلاف الاستصلاح، والمفسدة خلاف المصلحة، وتفاسد القوم تدابروا وقطعوا الأرحام። ሕጂ እዚ ኣብቲ ዓረብኛ ከመይ ሰፊሕ ኣብ ተፈላለየ ነጥቢ ክኣቱ ከሎ ተፈላለየ ማዕና ይህብ ማለት እዩ። ስለዚ ብሓጺሩ እቲ ፈሳድ ብዙሕ ትርጉም ኣለዎ። ሕጂ ንኣብነት ምሳሌ ኣምጺኡ ማለት እዩ። ሓደ ነገር መግቢ እኮ ሕጂ ፈሰድ ክበሃል ከሎ ተባላሽዩ፣ ድሕሪ ዓስዩ ተባላሽዩ ትብል ማለት እዩ። ፈሰድ ያዕኒ ኣይጠቅምን እዩ፣ ክትጥቀመሉ ኣይትኽእልን ኢኻ። والاستفساد ንኣብነት خلاف الاستصلاح፣ ያዕኒ ኢስላሕ ክትገብር ከለኻ ኣንጻር ናይ መፍሰዳ ማለት እዩ። መፍሰዳ ከኣ خلاف المصلحة። وتفاسد القوم፣ እዞም ህዝቢስ ተፈሲዶም ክበሃል እንከሎ ብዓረብኛ መሰለን ነንሕድሕዶም ተበላሽዮም ወይ قطع الرحم ገይሮም ተረሓሒቖም ሕቆ ንሕቆ ተዋሂቦም ማለት እዩ። እዚ لغة ማለት እዩ። والفساد في الاصطلاح፣ اصطلاح ከዓ ሸርዒ ከመይ ትርጉሞ ማለት እዩ? خروج الشيء عن الاعتدال قليلا كان الخروج أو كثيرا، ويستعمل ذلك في النفس والبدن والأشياء الخارجة عن الاستقامة። ሕጂ እዚ يعني እቲ اصطلاح ዝገልጸልና እንታይ እዩ? ካብቲ ኖርማል ዝኾነ ምውፃእ፣ خروج الشيء عن الاعتدال፣ ካብ ኖርማል ሞት ዝበሃል ኣሎ ምሽ፣ ማእኸለኛ ዝኾነ። ንኣብነት ሓደ ሰብ ሓራቕ ክኸውን ይኽእል። ሕጂ ናይ ገሊኡ ሰብ ሕርቃን ኖርማል፣ ኣብ ዝሕረቕ ይሓርቕ ማለት እዩ። ገሊኡ ከዓ ካብቲ ገደብ ዝወፀ ስኢል ካብ ዘይሕረቕ ይሓርቕ፣ ተሓሪቑ በቃ ብዙሕ ነገር ሕማቕ ነገር ክገብር ይኽእል፣ ስጋብ ምቕታል ክበፅሕ ይኽእል ሓሪቑ መሰለን። يعني እዚ ካብቲ ኖርማል ዝበሃል ምውፃእ ማለት እዩ። الخروج عن الاعتدال قليلا كان الخروج أو كثيرا፣ ይውሓድ ይብዛሕ ማለት እዩ። ተዋፃፅኣ ካብቲ ኖርማል ክትወፅእ ከለኻ ብቁሩብ ድዩ ብብዙሕ ድዩ ብውሕድ ድዩ ብብዙሕ ድዩ፣ እዚ ይበሃል ማለት እዩ። ويستعمل ኣብ ምንታይ ኢኻ ትጥቀመሉ ከ? في النفس ኣብ ነፍስያ፣ البدن ኣብ ኣካል፣ أشياء ኣብ ነገራት ማለት እዩ። الخارجة عن الاستقامة ኩሉ ካብቲ ኖርማል። اهدنا الصراط المستقيم ንብሎ ንምንታይ ኢና? እቲ ትኽክል መንገዲ ረቢ ዝፈትዎ ከየውፅኣና ኣብኡ ኣብፅሐና ወይ ኣብኡ ኣፅንሐና ንብል ማለት እዩ። እዚ ከዓ ፈሳድ ክበሃል እንከሎ ከምዚ ብዙሕ ሰብ ዝርድኦ ኮራፕሽን ኣብ ፖለቲካ ኣብ ገለ ጥራይ ይመስሎ ወይ ኣብ ገንዘብ ወሲዶም ኣጠፋፊኦም ኣብኡ ጥራይ ይቕምጦ ኣይኮነን። ሓደ ሰብ ብዙሕ ነገር ክንዛረብ ኢና፣ ብዙሕ ነጥብታት ኣለዎ። ፈሳድ ክበሃል ከሎ ብጣዕሚ ሰፊሕ እዩ ማለት እዩ። لذلك ክርድአና ኣለዎ። ሰብ ኣብ ዘይኮነ ቦታ ከቕምጦ እንከሎ ፈሳድ ተተባሂሉ ኣብ ዓቢ ነገር ጥራይ ይቕምጦ፣ እሱ ዝገብሮ ፈሳድ ዝገብር ዘሎ ኣይመስሎን ማለት እዩ። فبالتالي እዚ ضد الاستقامة ማለት እዩ። قال ابن الجوزي لفساد، يعني እቲ ናይ ብዛዕባ ፈሳድ እብን ጀውዚ ክገልጾ ከሎ እንታይ ኢሉ? تغيير عما كان عليه من الصلاح، وقد يقال في الشيء مع قيام ذاته، ويقال فيه مع انتقادها، ويقال فيه إذا بطل وزال، ويذكر الفساد في الدين كما يذكر في الذات، فتارة يكون بالعصيان وتارة بالكفر، ويقال في الأقوال إن كانت غير منتظمة، وفي الأفعال إذا لم يعتد بها. ሕጂ እብን ልጀውዚ እንታይ ኢሉ ገሊፅዎ ማለት እዩ? يعني ብዛዕባ ፈሳድ ክገልፅ ከሎ الفساد እንታይ ማለት ኢሉ? تغيير عما كان عليه من الصلاح። ንኣብነት ሓደ ሰብ ማሻ ኣላህ ፅቡቕ ነይሩ፣ መስጊድ ይኸይድ፣ ፆም ይገብር፣ ዘካት የውፅእ፣ ገለ ነይሩ፣ ኩሉ ማሻ ኣላህ ይኸይድ ነይሩ። ሃንደበት እንታይ ይኸውን? ይቕየር። ናብ ምንታይ ይቕየር? ናብ ፈሳድ ይቕየር። ዲስኮቴክ ይኸይድ፣ ሽጋራ ክሰቲ ይጅምር፣ መስተ ክሰቲ ይጅምር፣ ሓራም ክገብር ምስ ደቂ ኣንስትዮ ይጅምር። እዚ እንታይ ይበሃል? ፈሲዱ ይበሃል። ኣብ ምንታይ እዩ ፈሲዱ? እዚ ኣብ ነፍሱን ኣብ ዛቱን ተቐይሩ ማለት እዩ። ሕጂ ካብቲ ኸይሪ ዝነበረ ናብ ሕማቕ ተቐይሩ ይበሃል ማለት እዩ። وقد يقال في الشيء مع قيام ذاته، ويقال في مع انتفاضتها። يعني ኣብቲ ሓደ ሰብ ክትብሎ ከለኻ ከምኡ እቲ ዛት ነፍሱ ይሃሉ ወላ ይሃሉ፣ እቲ ኩነታት ተቐይሩ ይተቐየረ፣ ኣብቲ ሰላሕን ፈሳድን ትብለሉ ኩነታት ማለት እዩ። ويقال فيها مع انتفاضتها ويقال فيه إذا بطل وزال። እንድሕር ኣሎ ኮይኑ፣ እንድሕር ገሊጹ እከለ ደኣ ፈሲዱ ነይሩ ሰሊሑ ትብል መሰለን። እቲ ፈሳድ ክበሃል ከሎ ኸ ኣብ ዲን፣ ንኣብነት ኣብ ዲኑ ጽቡቕ ነይሩ ናብ ሕማቕ ክኸይድ ከሎ፣ ወይ ፍዛት ከም ዝበልናዮ ኣብቲ ናሃቱ መንነት ይኹን። فتارة يكون بالعصيان፣ ንኣብነት ሕጂ ፈሲዱ ክበሃል ከሎ ጽቡቕ ኣብ መስጊድ ምስጋድ ይሰግድ ነይሩ፣ ገዲፍዎ ንዕስያን ንረቢ ማዕስያ ክገብር ከሎ ፈሲዱ ይበሃል። وتارة بالكفر፣ ወይ ከዓ ከፍር ይከፍር። ገሊኡ ሰብ ካብቲ ዲን ወፂኡ ናብ ኩፍር ዝበፅሕ ኣሎ። ብዘረባ ድዩ፣ ብተግባር ድዩ፣ ብቃል ድዩ፣ በተሓሳስባ ድዩ፣ እንዳፈለጠ ድዩ፣ ከይፈለጠ ድዩ፣ ኩፍር ይኣቱ ማለት እዩ። ويقال في الأقوال፣ ኣብ ዘረባ ከዓ ንኣብነት ሓደ ሰብ ሓንቲ ቃል ይዛረብ፣ ኣይፈልጥን እዩ እዛ ቃል እዚኣ ኣብ ኩፍሪ ከም ተብፅሖ፣ ግን ይዛረብ። ስለዚ እዚ ፈሲዱ ከም ዘሎ ንባዕሉ ከማን ዘይክፈልጥ ይኽእል እዩ። ለኣኑ እቲ ፈሳድ እንታይ ከም ምዃኑ ስለ ዘይፈልጥ። ሕጂ እቲ ቃል ዝዛረቦ إذا كانت غير منتظمة وفي الأفعال፣ እቲ ዘረባ ትኽክል ዝበሃል ዘይበሃል እንድሕር ዘይኮይኑ ፈሲዱ ይበሃል። وفي الأفعال፣ ንኣብነት ሕጂ ከምዚ ንቡኻሪ رضي الله عنه፣ ሰሒሕ الቡኻሪ ህጁም ገይሮም ብዛዕባ ቡኻሪ ብዙሕ ሕማቕ ክዛረቡ ጀሚሮም። እዚ መጠረሽታ እዋን ማለት እዩ። يعني እቲ ድሕሪ ቁርኣንን ሱናን፣ ያዕኒ ናይ ሱና ትኽክል፣ ንሙስሊሚን ኣገዳሲ ዝኾነ መጽሓፍ ሰሒሕ ኣልቡኻሪ ወልሙስሊም፣ ብዙሓት ክሃጅምዎ ጀሚሮም። እዚኣቶም ኩፍሪ ይኮነን። እዚ ኡማ ኣጅመዓት ዓለይህ ልኡማ፣ ብሙላእ ኡመት ሙሓመድ ካብ ቀደም ጀሚሮም ካብቲ ስጋብ ሕጂ ኢጅማዕ ገይሮም እኑ እዚ እቲ ኣገዳሲ ኪታብ እዩ ንዓና። ሕጂ መጺኦም ዝጠቕሙን ዘይጠቕሙን ብዛዕባኡ ሕማቅ ክዛረቡ ጀሚሮም። እዚኦም ሙፍሲዲና ፊል ኣርድ ይበሃሉ። ነቲ ናይ ዲኑላህ ስብሓን ወተዓላ ከባላሽዎ ዝጽዕሩ ለይትን ቀትርን፣ እዚኣቶም ፈሳድ ዝገብሩ ማለት እዮም። ብዛዕባ ዑለማእ ናትና ሕማቅ ክዛረቡ ከለዉ፣ ብዛዕባ ምስልምና ዘየለ ክዛረቡ ከለዉ፣ ብዛዕባ ቁርኣን ዝበሎ ከም ድላዮም ተርጊሞም በቲ ናቶም ኬፍ ናሃቶም ገይሮም ክዛረቡ ከለዉ፣ እዚኣቶም ሙፍሲዲን ፊል ኣርድ ይበሃሉ ማለት እዮም። ንሰብ የፍስድዎ፣ ንሰብ ሓንጎሉ ይሓጽብዎ፣ ዘይተባሃለ ዘይተገበረ ይብሉ ማለት እዮም። ወሊዛሊክ ወፊ ልኣፍዓል ኢዛ ለም ዩዕተድ ቢሃ፣ ኣብ ተግባራት ከዓ ክኸውን ይኽእል እዩ። ዲን ዘይበሎ ተግባራት ሰብ ክገብር ከሎ ፈሳድ ይበሃል። እዚኦም ጠብዓን ዓበይቲ ዑለማእ ናህና ማለት እዮም፣ ከም በዓል እብን ልጀውዚ፣ ኣልጀርጃኒ ዝበሃል በርዱ ካብቶም ዑለማእ። ኣልፈሳድ እንታይ ኢሉ እሱ ከዓ ገሊፅዎ፣ ኣልፈሳድ ዘዋሉ ሱራ ዓን ልማዳ ባዕድ ኣን ካነት ሓሲላ ወዕንደ ልፉቃሃ። እዚ ሕጂ ኣልጀርጃኒ ከዓ ከምኡ ኢሉ ገሊፅዎ ማለት እዩ። ዘዋል እቲ ፈሳድ ማለት ዘዋሉ ሱራ ዓን ልማዳ፣ እቲ ትኽክለኛ ስእሊ ዝነበረ ለቂቑ ካልእ ክኸውን ከሎ ማለት እዩ። ባዕደ ኣን ካነት ሓሲላ ማለት እዩ። ወዕንደ ልፉቃሃ፣ ፉቃሃ ከዓ እንታይ ይብሉ ማለት እዮም? እዞም ፍቅህ ማ ካነ መሽሩዓን ብኣስሊሂ ገይር መሽሩዕ ብወስፊሂ ወሁወ ሙራድፍ ልልቡጥላን ዕንደ ሻፍዒ። ወቃለ ኣልመናዊ ኣልፈሳድ ሁወ انتقاص صورة الشيء وفساد الوضع، ألا يكون الدليل على الهيئة الصالحة لاعتباره في ترتيب الحكم وفساد الاعتبار أن يخالف الدليل نصا أو إجماعا وهو أعم من فساد الوضع. ጠብዓን እዚ ናይቶም ፉቃሃእ ከዓ ናይ ባዕሎም ናይ ፕሮፌሽናል ወይ ድማ ናይቲ ኤክስፐርትነት ናይቲ ፍቅህ ቃላት ዝጥቀሙሉ፣ ንሕና ብዙሕ ግዜ ምናልባት ኣብ መዓልታዊና ዘይንጥቀመሉ ቃላት፣ ነዞም ኣህለል ዒልሚ ብዙሕ ዝፈልጥዎ ቃላት ክኸውን ይኽእል እዩ። ግን ክገልፅዎ ከለዉ ብሓፂሩ እቲ ፈሳድ እንታይ ማለት እዩ? ኣብቲ ፍቅህ ከዓኒ هو مرادف للبطلان፣ ያዕኒ ምስቲ ባጥል ዝኾነ ነገር፣ እቲ ኣስሊ ናሃቱ ካብቲ ኣስሊ ካብቲ መሽሩዕ ዝኾነ ረቢ ዝሸርዖ ወፂኡ ናብ ካልእ ክኸይድ ከሎ እዚ ባጥል ዝኾነ ትኽክል ዘይኮነ ፈሳድ ይበሃል ማለት እዩ። ስለዚ እቲ ፈሳድ ልወድዕ ኩነታት ፈሳድ ክኸውን ይኽእል። እሱ ከዓ እንታይ እዩ? ألا يكون الدليل على الهيئة الصالحة፣ ደሊል ዝጥቀመሉ ትኽክል ደሊል ዘይምጥቃም ክኸውን ይኽእል። في ترتيب الحكم وفساد الاعتبار፣ እቲ ኣሕካም ጠብዓን ከዓኒ ሰፊሕ እዩ፣ ናሃቱ ሕክም ኣለዎ። ንኣብነት መዓስ እዩ ፈሳድ ዝኸውን፣ መዓስ እዩ መክሩህ ዝኸውን፣ መዓስ እዩ ሓራም ዝኸውን፣ እቲ ደረጃ ደረጃ ናሃቱ ስለ ዘሎ እሱ እንታይ እዩ ብሓፂሩ ዕሙመን ማለት እዩ أن يخالف الدليل نصا أو إجماعا። ደሊል ዘለዎ ቁርኣን ረቢ ኣይትቕተሉ ክብለካ ከሎ ካልእ ሰብ መፂኡ ቅተሉ ክብል ከሎ እቲ ደሊል ብትኽክል መንገዲ ዘይጥቀመሉ ክኸውን ከሎ እዚ እንታይ ይበሃል? يخالف الدليل نصا፣ ምስቲ ቴክስት ናይቲ ደሊል ማስረጂ ወይ ድማ ያኒ ደሊል ክበሃል ከሎ ማስረጂ ማለት እዩ። ካብ ቁርኣንን ካብ ሱናን ተምፀአሉ ማስረጃ ጌርካ እንዲኻ ኣየናይ እዩ እቲ ሓላል ሓራም ትገልፆ ማለት እዩ። እዚ ከዓ ደሊል ይበሃል ማለት እዩ። ደሊል ማስረጂ ማለት እዩ። أو إجماعا نص፣ ኢጅማዕ ኡማ፣ ኣብነት ሰሒሕ ኣልቡኻሪ ሙስሊም ኢጅማዕ ኩሉ ካብቲ ናይ ኡማ ትኽክል መፅሓፍ እንዳተባሃለ ዘይረብሑ መፂኦም መፅሓፍቲ እዚ ኣይንኣምነሉን ኢና ክብሉ ከለዉ እዚኦም ፈሳድ ማለት እዩ። والفساد أعم من الظلم። ጠብዓን ሕጂ ዙልምን ፈሳድን ሓደ ድዩ ኢልና እንድሕር ክንሪኦ እንድሕር ዘለና፣ الفساد أعم፣ ፈሳድ ይበዝሕ፣ ያኒ ይሰፍሕ ካብቲ ዙልሚ ማለት እዩ። لأن الظلم نقص፣ ዙልሚ ክበሃል ከሎ ጎደሎ እዩ። أما الفساد فيقع عليه وعلى الابتداع واللهو واللعب። ሕጂ ፈሳድ ክበሃል ከሎ ኣጸቢቑ ዝገፍሐን ዝሰፍሐን እዩ። እቲ ዙልሚ ግን ምናልባት ያኒ ዝጎደለ ክኸውን ይኽእል እዩ። ስለዚ فيقع عليه وعلى الابتداع፣ ኣብ ቢድዓ ይኣቱ፣ ኣብ ላህዊ ይኣቱ፣ ኣብ ለዕብ ይኣቱ፣ ኣብ ኩሉ ይኣቱ ማለት እዩ። وأما الإفساد፣ ሕጂ እቲ ፈሳድ ኢልና ማለት እዩ። وأما الإفساد፣ እንታይ እዩ ኢፍሳድ ማለት እዩ? الإفساد ከዓ فهو جعل الشيء فسادا خارجا عما ينبغي أن يكون عليه። እስኻ ሕጂ ነቲ ነገር ክትጥቀመሉ ከለኻ ንክተፍስድ ማለት እዩ። وعن كونه منتفعا به، والإفساد في الحقيقة إخراج الشيء عن حالة محمودة لا لغرض صحيح። ያኒ ሓደ ነገር ክትጥቀመሉ ከለኻ ንሕማቕ ነገር ኢልካ ክትጥቀመሉ ከለኻ፣ ንኣብነት ሕጂ ንበል ቃላት፣ ፅቡቅ ቃላት፣ እዚ ቃላት ንጥቀመሉ ቃላት፣ ኣልከላም፣ ያኒ ቃላት ንጥቀመሉ ሕጂ ንምንታይ ነገር ክንጥቀመሉ ንኽእል? ን100,000 ዓይነት መልክዕ ክንጥቀመሉ ንኽእል፣ ሳሕ ወላ ላ? ምክንያቱ ጥዑም ዘረባ ተዛሪብካ ክልተ ተባኣሱ ክተጣዓርቀሉ ትኽእል ሓደ። ንሱ ነፍሲ እቲ ቃላት ተጠቒምካ ከዓኒ ንክልተ ሰባት ክተባእሰሉ ትኽእል። ኣይናይ ፈሳድ ዝበሃል? እቲ ናይ መጀመርታ ተተዓርቀሉ ኢስላሕ ይበሃል። እቲ ናይ ሰብ ተባእሰሉ ከዓ ፈሳድ ይበሃል። ከሊመት ልኩፍር ክትዛረብ ከለኻ፣ ረቢ የለን ክትብል ከለኻ ቃል እዩ፣ ካብ መልሓስካ ዝወፅእ እዩ። እዚ ፈሳድ ይበሃል፣ ኢፍሳድ ትገብር። ላኪን ረቢ ኣሎ፣ ላኢላሃ ኢላላህ ሙሓመድ ረሱሉላህ ኢልካ ንዑ ነቲ ላኢላሃ ኢላላህ ዳዕዋ ክትገብረሉ ከለኻ ከዓ እዚ ኢስላሕ ፊል ኣርድ ይበሃል። ንምንታይ? ረቢ ዝፈትዎ ነገር ስለ ዝኾነ። ስለዚ ኩሉ ግዜ እቲ ንጥቀመሉ ነገር ወይ ንኸይሪ ወይ ንሸሪ ክንጥቀመሉ ኢና፣ ወይ ንኢፍሳድ ወይ ንኢስላሕ። ሞባይልካ ንኢፍሳድ ክትጥቀመሉ ትኽእል ኢኻ ወይ ንኢስላሕ ክትጥቀመሉ ትኽእል ኢኻ። ዕልሚ ትብትነሉ፣ ዳዕዋ ትብትነሉ፣ ኸይሪ ዘረባ ትብትነሉ፣ ሼር ትገብረሉ ክኸውን ይኽእል እዩ። ሼር ትገብረሉ ከዓኒ ስእሊ ናይ ደቂ ኣንስትዮ ጥርሐን፣ ናይ ፖር ፊልሚ፣ ናይ ገለ ንዕሩኽትኻ እንዳሰደድካ፣ እቲ ፈሳድ እንዳኾነ እንዳፈለጥካ ከለኻ መሊስካ ካልኦት ንክፈስድሉ ከዓ፣ እቲ ፈሳድ መሊሱ ንክብተን ከዓኒ ንካልኦት ሰባት ከዓ ረኣዩልካ ትብትነሉ፣ ሼር ትገብረሉ፣ ሕማቕ ዘረባ ሼር ትገብረሉ፣ ኣብ ክልተ ተባኣሱ ሰባት ኣቲኻ ሼር ትገብረሉ። እዚ ኩሉ ኢፍሳድ ትገብር ኣለኻ፣ ነቲ ፈሳድ ኢፍሳድ ትገብረሉ ኣለኻ። ምክንያቱ ነቲ ሕማቕ ርኢኻ ክንዲ ነቲ ሕማቕ ክትቅይሮ፣ ከምቲ ረሱል ላ ሰለም ዝበለ፣ "መን ረኣ ምንኩም ሙንከረን ፈሊቀይርሁ ብየዲህ፣ ፈኢን ለም የስተጢዕ ፈብሊሳኒህ፣ ፈኢን ለም የስተጢዕ ፈቢቀልቢህ፣ ወዛሊከ ኣድዓፉ ልኢማን።" እዚ ረቢ ረሱል ላ ሰለም ቀይሩ ኩነታትኩም፣ ቀይሩ፣ ናሃትኩም ዘለኹሞ ቦታ ድዩ ዘረባ ድዩ ኩሉ፣ ንምንታይ እዩ ዝብል ዘሎ? ፈሳድ ረቢ ስለ ዘይፈቱ ማለት እዩ። ስለዚ እንታይ እዩ ኢፍሳድ ማለት? እቲ ሓቂቃ ናሃቱ ኢኽራጅ ሸይ ዓን ሓላ ማሕሙዳ ሊገረድ ሰሒሕ። እቲ ኢፍሳድ እንድሕር ኮይኑ ኢኽራጅ ሸይ ዓን ሓሊሂ፣ ናብቲ ፅቡቕ ዝነበረ ናብ ሕማቅ ክተብፅሖ ከለኻ ማለት እዩ። ማሕሙዳ ላ ሊገረድ ሰሒሕ፣ ያኒ ንፅቡቕ ስራሕ ዘይኮነስ ንሕማቅ ክትገብሮ ከለኻ። ላኪን ተን ቃላት ንፅቡቕ ክትጥቀመለን ትኽእል ኢኻ፣ ንሕማቅ ክትጥቀመለን ትኽእል ኢኻ ማለት እዩ። وقد أخبر الله تعالى عن عدم محبته للفساد። ንሕና ከዓ ረቢ እንታይ ኢሉና? ፈሳድ ኣይፈቱን እዩ ኢሉና። والفاسدين፣ እቶም ፋሲዲን ከዓ ኣይፈትዎምን እዩ ረቢ ልዓለሚን። وعدم رضاه عنهم፣ ረቢ ከዓ ከም ዘይቅበሎም፣ ከም ዘይፈትዎም፣ ኣክሰፕት ከም ዘይገበሮም ነጊሩና። ኣብ ምንታይ ነጊሩና? ኣብ ቁርኣን፣ في كتابه فقال والله لا يحب الفساد። መጀመርታ እንታይ ኢሉና ቁርኣን? ረቢ ኣነ ፈሳድ ኣይፈቱን እየ ኢሉ ረቢ ገሊጹልና ኣብ ሱረት ኣልበቀራ ኣያ 205። وقال تعالى፣ እንታይ ኢሉ መሊሱ ከዓ? والله لا يحب المفسدين። ሕጂ ርኢና፣ ፈሳድ ረቢ ይፈቱን እየ ኢሉ። ወሙፍሲዲን ከዓ ሰባት ኣለዉ፣ ንዑ ነቲ ፈሳድ ዝዘርግሕዎ፣ ሼር ዝገብርዎ፣ ኣብቲ መሬት ዘብፅሕዎ ከዓ፣ እዚኦም ከዓ ረቢ ኣይፈትዎምን እየ ኢሉና ኣብ ሱረት ኣልማኢዳ ኣያ 64። ቀፂሉ እንታይ ኢሉና? وقال تعالى أيضا إن الله لا يحب المفسدين። والله لا يحب المفسدين ኢሉና። መይሱ ከዓ وإن الله لا يحب المفسدين ኣብ ሱረት ኣልቀሰስ ኣያ 77 ማለት እዩ። ስለዚ እቲ دلالة الفساد في القرآن ከዓኒ المتتبع الألفاظ الكتاب والسنة يجد أن لفظي الفساد والإفساد استعمالا للدلالة على المعنى العام لهما كما استعمل للدلالة على جانب من معناهما وفيما يأتي بيان ذلك። ይገልጸልና ኣሎ። እንታይ ኢሉ? እቲ ፈሳድ ክበሃል ከሎ ኣብ ቁርኣን እንድሕር ተኸታቲልናዮ፣ ሰርች ጌርና ብዛዕባ ፈሳድ ኣብ ቁርኣን እንታይ እዩ ዝብል እንድሕር ኢልና፣ ያኒ ከምቲ ኣወዳድቕኡ ኣብ ምንታይ ቦታ እዩ፣ ብምንታይ ቃላት እዩ ረብል ዓለሚን ተጠቒሙሉ፣ ንመን ኢሉ፣ ኣበይ ኢልዎ፣ እስታት እዚ ኩሉ ጠብዓን ዑለማ ኣቐሚጦሞ እዮም፣ ወሊላሂ ልሓምድ። ስለዚ ክንከታተል ከለናሲ እቲ ፈሳድ እስትዕማል ዘለዎ ብሓፈሽኡ ክንሪኦ ከለና፣ ናይ ብሓፈሻ ይገልጸልና፣ ናይ ተፈላለየ ኩነታት ከዓ ስፔሻሊ ኩነታት ከዓ ይገልጸልና ማለት እዩ። መሰለን ኢሉ ኣወለን ብዛዕባ ኩፍሪ፣ ጠብዓን ليس بعد الكفر ذنب ኢሎም ዑለማ። ንሕና ኩሉ ግዜ ክንዝክር ዘለና፣ ሓደ ሰብ እንድሕር ካፍር ኮይኑ ንምንታይ ይገብር ኣሎ ከምዚ ኢልና ከተሓሳስበና የብሉን። ኻላስ ካፍር እዩ። ንካፍር እንታይ ትጽበ ማለት እዩ? ንካፍር ሓላል ሓራም ኢልካ ክትገልጸሉ ትርጉም የብሉን። ለኣኑ ንዑ ዝምልከቶ ኣይኮነን እቲ ሓላል ሓራም። እቲ ሓላል ሓራም እኮ ነቲ ሙእሚን እዩ። ስለዚ እቲ ኩፍሪ ረብል ዓለሚን ካብ መጀመርታ እቲ ዝዓበየ ፈሳድ ኣብ ዓለም ዝሪኦ፣ ኣብ መሬት ዝሪኦ ረብል ዓለሚን ኩፍሪ እዩ። ረቢ የለን ኢልካ ክትክሕድ ከለኻ፣ ومن ذلك قوله تعالى الذين ينقضون عهد الله من بعد ميثاقه ويقطعون ما أمر الله به أن يوصل ويفسدون في الأرض أولئك هم الخاسرون። ኣብ ሱረት ኣልበቀራ ኣያ 27 ኢሉና። فإفسادهم في الأرض እንታይ ማለት እዩ? ኣብ መሬት ምፍሳዶም ከዓ باستدعائهم إلى الكفر፣ ነቲ ኩፍሪ ዳዕዋ ይገብርሉ። ጠብዓን ያኒ ዳዕዋ ብዙሕ እዮም ዝገብርሉ ንዳዕዋ ንኩፍሪ። والترغيب فيه፣ ሰብ ንክኸፍር፣ ረቢ የለን ንኽብል፣ መታን ከይኽተል ንረቢ ክንደይ ፃዕሪ እዮም ዝገብሩ። ብኩሉ መንገዲ እንታይ ክገብረልካ እዩ፣ ረቢ እንታይ ክምልአልካ እዩ፣ እንታይ ክውስኸልካ እዩ ኢሎም ክንደይ ሰብ ዝዛረበሎ የለን ድዩ? መሊኡ ኣሎ። وحمل الناس عليه፣ ሰብ መታን ከይኣምን ከዓ እዚ ኩሉ ብዓለም ትርእይዎ ዘለኹም ቡዲስም ድዩ፣ ቡዚ ድዩ፣ ወላ እዚ ኩሉ ሃይማኖታት ናብ ሕማቕ ዝወስድ ሃይማኖታት ንምንታይ ንዕኡ መዓት መላይን ገንዘብ የፍስስሉ ንኽዝርጋሕ ኣብ ዓለም? ኣይፈልጡን ድዮም ሓሶት ከም ምዃኑ? እቶም ኣብ ላዕሊ ዘለዉ ይፈልጡ እኳ እዮም፣ ግን ንዕኡ ክብተን ይደልይዎ። ምኽንያቱ እሱ ሰብ ተተኸቲሉ እዩ ንዕኦም ዝጠቕሞም። ላኪን ብዛዕባ እስልምና ክኸውን ከሎ ከዓ መላይን መላይን ጥራይ ዘይኮነ በላይን ወላ ሚልያራት ገንዘብ የጥፍኡሉ ንእስልምና ንኸካፍኡ። ንምንታይ? ለኣኑ እስልምና ሓቂ ስለ ዝኾነ ስለ ዝፈልጡ ኣይደልዩን እዮም ሰብ ክፈልጥ። ወላሂ እቲ ኩሉ ሰብ ናይ ብሓቂ እስልምና ተዝፈልጥ ነይሩ፣ ወላሂ ኣብ መዓልቲ ያኒ ኣፍዋጅ ኣፍዋጅ ማእተወ ነይሩ ብእስልምና። ላኪን ኣይደልዩን እዮም ከምኡ ክገውን። ምክንያቱ ናይ ግድን ኣስላማይ ነንሕድሕዱ ሓመድ ንሓመድ፣ ያኒ ነንሕድሕዱ ክኸውን ክፅዕሩ ኣለዎም። ምክንያቱ እቲ ሰብ እንታይ እዩ ዝብል? እዞም እስላም ነንሕድሕዶም ዘይተሰማምዑ ሲ ከመይ ገይሮም እዮም እቲ ሃይማኖቶም ትኽክለኛ ዝብሉ? ሓቁ እዩ። ክትሪኦ ከለኻ ሓቁ እዩ። ብላዕሊ ክትሪኦ ከለኻ እቲ ሰብ ያኒ በቲ ናቱ ተሓሳስቦ ክትሪኦ ከለኻ ሓቁ እዩ። ነንሕድሕዱ ዘይተሰማምዐ እስላማይ ነንሕድሕዱ ሓመድን ሓመድን እንዳተበላልዐ ነንሕድሕዱ እዚ ኩሉ እንዳተጠፋፍአ እዚ ኩሉ ሽሙ እንዳገበረ ከመይ ገይሩ እዩ? እቲ ዲን እንታይ እዩ ዝብል? إنما المؤمنون إخوة። ጠይብ ንባዕልኻ ከም እስላማይ መጠን ኣብ ተግባር ዘይወዓልካዮ ንኻልእ ሰብ ኣንቱም ሰባት እስልምና ከምዚ እዩ ዝብል ኢልካ ክትእምኖም ከቢድ እዩ። ለኣኑ الرسول صلى الله عليه وسلم ሰብ እኮ ኣብ ተግባር ኣርእዩ እዩ እስልምና ኣብ ዓለም ምሉእ በቲንዎ። ብቃል ጥራይ ኣይኮነን ተዛሪቡ ኣይኮነን ሰብ ኣብ እስልምና እትይዎ። ኣብ ቃልን ኣብ ተግባርን ኣብ ህይወቱ ስለ ዘርአየ እዩ። ኩሉ ሰብ ክርኢ ኸ ኣይደሊ እዩ። ሓደ ሰብ እንኳን ዶ ንኢ እዚ ብዓቢኡ ዲን ሰብ ይፈትወካ ኢሉካ ናይ ምፍታዊ ምልክት እንድሕር ዘየርእዩካ ኣይትኣምኖን ኢኻ። እንታይ ይገብረልካ ፈትወካ ኢሉካ? ብቃል ፈትወካ ኣይተበለካ ኣብ ተግባር እንድሕር ዘየውዕሎ ኮይኑ ትርጉም የብሉን። ወሊዛሊክ እንድሕር ብሓቂ እስላማይ ኮይኑ እንድሕር ኣብ ተግባር ዘየውዕሎ ኮይኑ ንኻልእ ሰብ ንኽእምኖ ከቢድ እዩ ብጣዕሚ። ስለዚ ረቢ ልዓለሚን إنما المؤمنون إخوة ኢሉና ሓደ ኢድ ክንከውን ኣብ ዘለና ኣሊና፣ ከሊመት لا إله إلا الله محمد رسول الله ንኹላህና ሓድነት ክትፈጥረና ዝግብኣ ዝነበረት፣ ንዓና ግን ሕጂ ከምኡ ኣይኮነትን ዘላ። ንምንታይ? ናይ ብሓቂ እቲ ዲንና ኣብ ተግባር ስለ ዘይነውዕሎ ዘለና፣ ኩላትና ካባይ ጀሚሩ ማለት እዩ። ولذلك ረቢ ልዓለሚን እንታይ ኢሉ? الذين ينقضون عهد الله፣ ዓህዲ ናይ ረቢ ዝኣተውዎ። እቲ ዓህዲ እኮ ንሕና لا إله إلا الله محمد رسول الله ኢልና እኮ ዓህዲ ኣቲና ኢና። ያ ረቢ ንዓኻ ኢና ንግዛኣካ ዘለና፣ ያ ረቢ ንዓኻ ኢና ኣሚንናካ፣ ያ ረቢ በቲ ቁርኣን ዝበልናካ ክንከይድ ኢና፣ ያ ረቢ سمعنا وأطعنا ኢልና እኮ ኣቲና ማለት እኳ እዩ። ግን ከምቲ ዝበልናዮ ግን ኣይንገብር ዘለና። الذين ينقضون عهد الله من بعد ميثاقه ويقطعون ما أمر الله به أن يوصل። እቲ ረቢ ዝበሎ صلة الرحم ድዩ፣ እቲ ረቢ ዝበሎ ካልእ ነገር ድዩ፣ ኩሉ ነገር ዝበሎ ክንገብር ዝግብኣና ክንገብር ኢና ኢልና ቃል ኣቲና። ወላ ንዓና ድዩ ኣባና ድዩ ወሪዱ፣ ኣብ ንኻልኦት ድዩ ዝኣያ እዚ ወሪዱ፣ ብዘየግድስ እቲ ማዕና ግን ንኹላትና ዝትንክፈና ማዕና እዩ። ويقطعون ما أمر الله به أن يوصل፣ ረቢ ውሰልዎ ዝበለና ክንቆረፅ ከለና፣ ويفسدون في الأرض፣ ፈሳድ ዝገብሩ። እንታይ እዩ ፈሳድ ዝገብርዎ? ከዓ ኣብ ዓለም ከዓ ብዙሕ እዩ። ويفسدون في الأرض أولئك هم الخاسرون። ሓደ ሰብ ኣብ መንጎ ውሉድን ወላድን ኣትዩ ከባእስ እንከሎ ፈሳድ እዩ ዝገብር ዘሎ። ويفسدون في الأرض ንምንታይ? ኣብቲ ናይቶም ውሉድን ወላድን ዘሎ صلة الرحم ኣባኢሱ ከቋርፆም ስለ ዝደለየ እዩ። እዚ ቀጥዕ ረቢ ልዓለሚን ክወስሎ ዝግባእ፣ ሓስዩ ከተዓርቕ ዝግባእ፣ ሓስዩ ከባእስ እንከሎ፣ ጠብዓን እዚ ፈሳድ ዝገብር ዘሎ ማለት እዩ። الذين ينقضون عهد الله من بعد ميثاقه ويقطعون ما أمر الله به أن يوصل ويفسدون في الأرض أولئك هم الخاسرون። ረቢ ዘይፈርሑ ሰባት መሊኦም ከም ስራሕ ይሰርሑ፣ ኣብ መንጎ ውሉድን ወላድን ኣትዮም ዘባእሱ። ንምንታይ? ኢንጆይ ይገብርዎ እሳቶም፣ ባእሲ ኣትዮም ውሉድን ወላድን ክሪኡ ከለዉ ደስ ይብሎም። ምክንያቱ እዚኣቶም ናይ شياطين الإنس ስለ ዝኾኑ፣ ኣብ ውሽጦም ናይ ሸይጣን ሲፋ ስለ ዘለዎም ማለት እዮም። ስለዚ فإفسادهم في الأرض፣ ኣብ ፈሳድ ምግባር ማለት እዩ። باستدعائهم إلى الكفر والترغيب فيه وحمل الناس عليه وتعويقهم وصدهم للناس عن الإيمان والاستهزاء بالحق وقطع الوصل التي بها نظام العالم وصلاحه። ስለዚ እዚ እንታይ እዩ? እዞም ሰባት እዚኦም ነቲ ሽርክ ንኽብተን ኣብ ዓለም ፃዕሪ ዝገብሩ፣ ፈሳድ ዝብትኑ፣ ብቲቪ ድዩ፣ ብሶሻል ሜድያ ድዩ፣ ብሙዚቃ ድዩ፣ ብገለ ድዩ፣ ብፊልሚ ድዩ፣ ብምንታይ እሞ ብምንታይ እዩ፣ ብፖር ፊልሚ ድዩ፣ ብገለ ድዩ፣ እዚ ኩሉ ዝግበር ማለት እዩ። ንምንታይ እዩ? ዓሻን ኩሉ ሰብ ናብቲ ናይ ብሓቂ ንዕኡ ተፈጠረሉ፣ ከምቲ ረብል ዓለሚን ዝበለ وما خلقت الجن والإنس إلا ليعبدون፣ ነቲ ዒባዳ ረቢ ዝኸለቐና ገዲፍና ኩሉ ናብ ካልእ ሃውሉ ንክንከይድ ማለት እዩ። ነቲ ሰብ ከዓ ከይራኸብ መታን ድማ ብተፈላለየ መንገዲ ገይሮም ኣባኢሶሞ። ያኒ ሕሰብዎ፣ ኣብ ኩሉ ዓድታት እንድሕር ርኢኹም ሲ እንታይ እንታይ እዞም ዓበይቲ ሃገራት፣ እዞም ዓበይቲ ማክትታት ክንደይ ሽግራት ፈጢሮም ገዲፎምሉ። ኣብ ፓኪስታን ድዩ ነንሕድሕዶም ምስ ህንዲ ክበኣሱ ሓደ ሕማም ገዲፎም። ኣብ ቀርኒ ኣፍሪቃ ድዩ ነንሕድሕድና ክንበኣስ ክንደይ ሕማማት ገዲፎምልና። ኣብ ገለ ኤሽያ ድዩ ገለ ከምኡ፣ ኣብ ገለ ገለ ድዩ። ንምንታይ ፕላን ገይሮምሉ እዮም? ንነዊሕ ፕላን ገይሮም ሰብ ነንሕድሕዱ ክባላዕ መታን ኣብቲ ሓቂ መንገዲ ከይበፅሕ ማለት እዩ። መታን ነቲ ንረቢ ተገዚኡ ከይከይድ ሰብ ኣብ ሃውሊ ናይ ሽግር ክእትውዎ። ምስኪናይ ሰብ ከዓኒ ነንሕድሕዱ በታ ንእሽተይ ዓቕሉ ኣብቲ ረቢ ዒባዳ ስለ ዘየለ ነንሕድሕዱ እዚኦም ከም ኢሎም ነዞም ቀቢላ እዚኦም፣ እዞም ዓሌት እዚኦም፣ እዞም ዓዲ እዚኦም፣ እዞም ፈጠረ እዚኦም፣ እዞም እንዳበለ ህይወቱ ምሉእ ዳርጋ 100 ዓመት ይቕመጥ። ሙምኪን ሓደ ሰብ ይቃለስ። ንምንታይ? ንዘርኢ፣ ንዓልየት፣ ንገለ። ሱብሓነላህ። ያዕኒ የውም ልቅያማ ዘይጠቕሞ ስራሕ ማለት እዩ። ላኪን ረብል ዓለሚን እንታይ ኢሉና? ኩሉ ግዜ ኣውለውያ ገይሩልና። መጀመርታ እቲ ኩፍሪ ገዲፍካ ናብ ኢማን ትኣቱ። ኢማን ገዲፍካ ጠብዓን ብዓድኻ ትግደስ፣ ብዓድኻ መይስካ ከድካ ከዓ፣ ያዕኒ ኩሉ ደረጃ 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 ገይሩሉ። ክልክል ኣይኮነን ዓድኻ ክትፈቱ፣ ክልክል ኣይኮነን ዘርእኻ ክትፈቱ፣ ክልክል ኣይኮነን መንነትካ ክተኸብር። ግን ኩሉ ግዜ ኣብቲ ትሕቲ ናይ ቃል ኣላህ ወቃል ረሱል ክኣቱ ዳ ኣለዎ እምበር ካብኡ ዝወፀ እንድሕር ኮይኑ لا فائدة له لا في الدنيا ولا في الآخرة፣ ኣይጠቕመናን ማለት እዩ። ንሕና ከዓ ጠብዓን ዘግድሰና እቲ ኣኼራ እዩ። ለኣኑ ኣነ ኣብ ኣዱንያ ብመንነተይ ሰብ ፀዊዑኒ ኣኽቢሩኒ ኣይኽበረኒ ክንድዚ ኣይተዓጅበንን እያ። ንምንታይ? እሳ ኣይኮነትን ትጠቕመኒ ንዓይ። ብዲነይ ዝመፀኒ ግን ያዕኒ ኣይገድፎን እየ ማለት እዩ። ብመንነተይ ዝመፀ ግን ብዙሕ ኣይግድሰንን እዩ። ለኣኑ መንነተይ ፀሪፉኒ ይፀረፈኒ ንዓይ ወላ ሓንቲ ዝምልኣለይ ዘጉድለለይ ነገር የለን። ብዲነይ ግን ብጣዕሚ እዩ ዘሕመኒ። ለኣኑ እሱ እዩ ንዓይ እቲ ኣገዳሲ ሰንተር ኣብ ህይወተይ ማለት እዩ። ስለዚ ኩሉ ነገር እስልምና ኣብ በቦቱ ይሂብዎ እዩ፣ ንኩሉ ነገር ኣኽቢሩ። ለኣኑ ዲንና ዲን ናይ ያዕኒ ገይብያት ብእምነት ተኣምነሉን ብውሽጥኻ ዝስምዐካ ዝፈልጥን። ولذلك ረብል ዓለሚን እንታይ ኢሉና? وجعلناكم شعوبا وقبائل لتعارفوا إن أكرمكم عند الله أتقاكم። እቲ ሚዛን ናህና ተቕዋ ገይሩልና። ብመልክዕካ ኣይኮነ፣ ብወዲ እከለ ኮነ፣ ብሃፍትኻ ኣይኮነ፣ ብትምህርትኻ ኣይኮነ፣ ብኢማንካ፣ ኣነ ኢማን ካብ ምንም ይበልፅ ኢልካ ኣይኮነን። እቲ ተቕዋ ኣብቲ ልብኻ ዘሎ ንሱ ከዓ ብጀካ ረቢ ዝሪኦ የለን። إن أكرمكم عند الله أتقاكم። ከሪም ዝኾነ ረቢ ዝፈትዎ፣ ማዕናቱ ረቢ ዝፈትዎ እንድሕር ኮይኑ፣ ረቢ ዝፈቱ እንድሕር ኮይኑ ከዓ ካብቶም مفسدين في الأرض ክኸውን ፍፁም ኣይክእልን እዩ ማለት እዩ። ስለዚ እቶም ፈሳድ ዝገብሩ እስትህዛእ ብዲንና ይገብሩ፣ እስትህዛእ ብሓቂ ይገብሩ፣ እስትህዛእ ብረቢ ይገብሩ። ስለዚ እዚኣቶም ካብቲ ሰላሕ ዝወፁ ስለ ዝኾነ፣ ጠብዓን ከምቲ ዝበልናዮ ብጣዕሚ ሰፊሕ ስለ ዝኾነ እዚ መውዱዕ ልፈሳድ ወየስተሕቅ ክንዛረበሉ። ሓቂቀተን እዚ መውዱዕ እዚ ሙሂም ጅደን ክንዛረበሉ፣ ለኣኑ ያዕኒ ፈሳድ በዚሑ ኣብዚ እዋን እዚ። ومن قوله تعالى أيضا، ومن ذلك قوله تعالى: ومنهم من يؤمن به ومنهم من لا يؤمن، وربك أعلم بالمفسدين። ኣብ ሱረት ዩኑስ፣ أي من هؤلاء الذين بعثت إليهم يا محمد من يؤمن بهذا القرآن ويتبعك وينتفع بما أرسلت به، ومنهم من لا يؤمن به بل يموت على ذلك ويبعث عليه، وربك أعلم بالمفسدين، أي المكذبين المصرين على كفرهم. ولفظ الآية يشمل جميع أهل الكفر. ጠብዓን ኣላህ ስብሓን ወተዓላ እንታይ ይብሎ ኣሎ ረሱል ሰለላሁ ዐለይሂ ወሰለም? እቲ ቁርኣን ሒዝካዮ ዝመጻኻሲ ይፈልጥ እየ ይብሎ ኣሎ ረብል ዓለሚን። ካብኣቶም ዝኣመነ ኣሎ፣ ዘይኣመነ ኣሎ። ወረቢ ኸኣ ይፈልጥ እዩ መን እዮም እቶም ሙፍሲዲን። ምኽንያቱ ኣሚንና ኢሎም ከማን ሓሰውቲ ክኾኑ ይኽእሉ እዮም። ኣሚንና ኢሎም ውሽጦም ያዕኒ ሙናፊቂን ክኾኑ ይኽእሉ እዮም። ኣብ መንጎና ክንደይ ሙናፊቂን ኣለዉ። ኣመንተኛ ኢሎም ምሳኻ ይሰግዱ፣ ሙምኪን ምሳኻ ይቐርኡ ይውዕሉ፣ ላኪን ሙናፊቂን እዮም። ያዕኒ ረቢ እዩ ዝፈልጦም እቲ ናይ ውሽጦም ማለት እዩ። ክንደይ ሰባት ኣለዉ ኣላህ ስብሓነሁ ወተዓላ እንዳበሉ ይውዕሉ ኣብ ሶሻል ሜድያ። ኣላሁ ስብሓነሁ ወተዓላ ንዕኦም ግን ምንም ኣገዳሲ ኣይኮነን፣ ግን ይጥቀሙሉ እዮም። ስለዚ ነስኣሉ ላህ ልዓፍወ ወልዓፍያ ረብል ዓለሚን። እቲ ውሽጥናን እቲ ደገናን ሓደ ረቢ ይግበረልና። ኣላሁማ ኣሚን። እቲ ሰሪራ ናህና እቲ ውሽጥና ካብቲ ደገና ንላዕሊ ዝበለጸ ረብል ዓለሚን ይግበረልና። ለኣኑ ቀንዲ እቲ ሰሪራ እቲ ውሽጥኻ እዩ ማለት እዩ። ለኣኑ ረቢ ያኒ ኣላህ ስብሓነ ወተዓላ የዕለሙ ኻኢነቱ ልኣዕዩን ወማ ትኽፊ ሱዱር ኢሉና ረብል ዓለሚን። ስብሓንላህ ቁርኣን ክገልጽ ከሎ እኮ ኣጸቢቑ እዩ ተንቲኑ መንነትና ዝገልጸልና፣ እንታይ ዓይነት ሰባት ከም ምዃንና ዝገልጸልና። ለኣኑ ረቢ እዩ እቲ ቃል ኣውሪድዎ፣ ረቢ እዩ ንዓና ኸሊቑና። ስለዚ ካብ ረቢስ ከመይ ጌርና ኢና እሞ ክንሕባእ? እንታይ ኢና እሞ ንሰብ ክትቀሽሽ ትኽእል፣ ንሰብ ክትሕባእ ትኽእል፣ ንሰብ ክተታልል ትኽእል፣ ላኪን ንረቢ ክነታልል ንኽእል? የስተሒል፣ ክነታልል ኣይንኽእል ኢና። ወሚንሁም መን ዩእሚን ወሚንሁም መን ላ ዩእሚን ብሂ ወረቡካ ኣዕለሙ ብልሙፍሲዲን። ስለዚ ረብል ዓለሚን ብዛዕባ ኩፍር ክገልጸልና ከሎ ከምዚ ኢሉና፣ ወሚንሁ ቀውሉሁ ተዓላ ወላ ቱፍሲዱ ፊል ኣርድ ባዕደ ኢስላሒሃ ወድዑሁ ኸውፈን ወጠመዓን ኢነ ረሕመተ ላሂ ቀሪቡ ሚነል ሙሕሲኒን። ኣብ ሱረት ኣልኣዕራፍ ኣያ 85። ኣይ ቢልኩፍሪ ወዙልም ባዕደ ኢስላሒሃ፣ ያኒ እቲ መሬት ሲ፣ እቲ ዓለም፣ እቲ ዱንያ ሲ ኣይተባላሽዎ ድሕሪ ረብል ዓለሚን ሰላሕን ኸይርን ረብል ዓለሚን ቁርኣንን ረሱል ሰለላሁ ዐለይሂ ወሰለምን ቁድዋን ኣውሪዱልና እንደገና ተመሊስኩም ናብ ፈሳድ ኣይትምልስዎ ይብለና ኣሎ ረብል ዓለሚን። ብኢቃመት ሸራኢዕ፣ ረቢ ምፂልና ሸርዒ እንዳሃለወ ካልእ ሕጊ ኣይንምረፅ፣ ሸርዒ ናይ ረቢ ንግበር። ብኢቃመት ሸራኢዕ ወዙሁር العدل فلفظ الفساد هنا يعم، يعني يعم دقيق الفساد وجليله، إلى أن قوله تعالى إن كنتم مؤمنين، يعني يرشح أن يكون أبرز جانب من جوانب فسادهم هم الكفر بالله، وهو الكفر بالله سبحانه وتعالى. ስለዚ ኣላህ ስብሓን ወተዓላ እዚ ሸርዒ እዚ ምፂኡልና፣ እቲ ሓቂ መንገዲ ፍሊጡና እንዳሃለወ፣ ንምንታይ ኢና ንሕና ሕጂ ፈሳድ ክንብትን ንፍትን? ንምንታይ ኢና ብድዓ ንዝርግሕ? ንምንታይ ኢና ሽርክ ንዝርግሕ? ንምንታይ ኢና ሱነት ረሱል ሰለላሁ ዐለይሂ ወሰለም ዘይነትስእ፣ ህይወት ዘይንህቦ፣ ተረስዒ ሱና ዘይንገልጽ? ንምንታይ ኢና እቲ ሸርዒ ኣብ ቁርኣን ዘውረዶ ንቃወም? ረቢ ከምዚ ግበሩ ኢሉና፣ ንምንታይ ኣይሰማማዓናን ኢልና ንቃወም? ስለዚ እዚ እዩ ወላ ቱፍሲዱ ፊል ኣርድ። ተቃዋሚ ናይቲ ሸርዒ ክትከውን ከለኻ ፈሳድ ትገብር ከም ዘለኻ ክትፈልጥ ኣለካ፣ ክትፈልጢ ኣለኪ። ረቢ ዝበሎ ኣይቅበሎን ክትብሊ ከለኺ፣ ሕጃብ ኣይቅበሎን እየ ክትብሊ ከለኺ፣ ካልእ ነገራት ኣይቅበሎን እየ ክትብሊ ከለኺ ፈሳድ ትገብሪ ከም ዘለኺ። ምኽንያቱ እስኺ ዘይኣመንክሉ ጓልኪ ክትእምን እያ ኣይትኽእልን ኢኺ እቲ ሸርዒ። ፈብታሊ ፈሳድ ትገብሪ ከም ዘለኺ ክትፈልጢ ኣለኪ። ለኣኑ ረብል ዓለሚን እቲ ሸርዒ ናተይ ገዲፍኩም ካልእ ሸርዒ ትገብሩ ኣለኹም፣ ካልእ ሕጊ ትኽተሉ ኣለኹም፣ ካልእ መንገዲ ትኸዱ ኣለኹም፣ እስኹም ፈሳድ ትገብሩ ኣለኹም ኢሉና ረብል ዓለሚን። ፍዕለን እዚ ጉዳይ እዚ ብጣዕሚ ኣገዳሲ እዩ። ብዛዕባ ፈሳድ ንሕና ዘይተዛረብናሉ መን ደኣ ክዛረበሉ? ያ ጀማዓት ልኸይር፣ ፈሳድ ኣብ ኩሉ ህይወትና ኣትዩ። ፈሳድ ኣብ ምንታይ ኢና እሞ ዘይኣተወ ክንብል ኢና? ኣብ ሓዳርና ኣትዩ፣ ኣብ መንጎና ዕላቃና ኣብ ኩሉ ነገር ኣትዩ፣ ኣብ ህይወትና ኣትዩ፣ ኣብ ኩሉ ሸነኻት ህይወትና ኣትዩ። ፈሳድ ዘይብሉ ቦታ ኣሎ? ያኒ ነስኣሉ ላህ ሰላማ። ኣብዚ እዋን ሲ ሰላሕ ዘለዎ ዳርጋ ውሑድ ኩነታት ኣሎ ማለት እዩ። ስለዚ ንሕና ነቲ ፈሳድ ኣልዒልና ነቲ ሰላሕ ናይ ረብል ዓለሚን ዝፈትዎ ንኸነምፅእ ደኣ ክንፅዕር ኣለና እምበረይ፣ ንሕና ነቲ ፈሳድ ዘርጋሕትን በተንትን፣ ንዕኡ ኣስፋሕፋሕትን ክንከውን የብልናን። ንዕኡ ከይከውን ክንፅዕር ክንፍትን ኣለና ማለት እዩ። በቲ ናህና ሕማቕ ብልሽውና፣ ብልሽውና እንዲና፣ ብዛዕባ ብልሽውና እንዲና ዝዛረብ ዘለና። ብልሽውና ኣብ ህይወትና ኩሉ ኣትዩ። ብልሽውና ኣብ ዓላቃትና ምስ ቤተሰብና፣ ኣብ ዓላቃትና ኣብ ሓዳርና፣ ኣብ ዓላቃትና ኣብ ሰብኣይን ሰበይትን ዘሎ፣ ኣብ ዓላቃትና ኣብ ስራሕና፣ ኣብ ዓላቃትና ኩሉ ብልሽውና ንብልሽውና ኮይኑ ማለት እዩ። ሰብ ፈሳድ ንፈሳድ ኮይኑ፣ ዝብሎ ካልእ ዝገብሮ ካልእ፣ ኩላትና ማለት እዩ። ነስኣሉ ላህ ሰላማ። ከይፈለጥና ነገር ክንደይ ነገር ብልሽውና ንብትን ማለት እዩ። እንዳፈለጥና ብልሽውና ንብትን። ስለዚ እዚ ረብል ዓለሚን ካብቲ ዝጸልኦ ነገር ኣብ ቁርኣን ዝገለጸልና፣ ኣብ ሱና ዝገለጸልና፣ እዚ ሓደ ብዛዕባ ኩፍሪ ገሊጽና ማለት እዩ። እዚ ኩፍሪ ሕማቕ ከም ምዃኑ ኩሉ ግዜ ክንዛረበሉ ይግባኣና። ይዝከረና ኣነ ዋትስኣፕ ግሩፕ ምስ ጀመርና ማለት እዩ፣ ብዛዕባ እስልምና ዓቂዳ ክገልጽ ምስ ጀመርኩ፣ ብዛዕባ ሽርክ ክዛረብ ምስ ጀመርኩ፣ ሓደ ሓደ ሰባት እንታይ ኢሎም ማለት እዩ፣ እንድሕር ብዛዕባ ሽርክ ተዛሪብኪ ኣብዚ ግሩፕና ብዙሕ ሰብ ኣይክሰምዕን እዩ፣ ብዙሕ ሰብ ክሃድም እዩ፣ ነቲ ንገብሮ ዘለና ስራሕ እውን ከበላሽወልና ኢሎምኒ። ያ ሰላም፣ ያዕኒ እሳቶም እንታይ መሲልዎም ማለት እዩ? ሓደ ሰብ ሽርክ እንዳገበረ ማዕለሽ ገንዘብ የውፅእ ንቤት ትምህርቲ ድዩ ወላ ንመስጊድ ድዩ ወላ ንገለ ድዩ ሽግር የለን። ሽርክ እንዳገበረ ገንዘብ ጥራይ የምፃልና። እቲ ሽርክ ምግባሩ ሰብ ኣይሕመሞምን ኢለዮም። ያ ጀማዓት ልኸይር፣ ብዛዕባ ተውሒድ ዘይብሉ ሰብ እንድሕር ኮይኑ፣ ኣብ ሽርክ ዘሎ ሰብ እንድሕር ኮይኑ፣ ካብቲ ሽርክ ዳ ኢና ክነውፅኦ ክንፅዕር ዘለና እምበር፣ ገንዘብ ሂቡ ንኸይሪ ስራሕ ኢሉ ሙሽሪክ ተኮይኑ ኣብ ምንታይ ኣጅሪ ይቕበለሉ ረቢ? ለኣኑ ኣስለን ሙሽሪክ እዩ። ረቢ ኣስለን እቲ ናቱ ወላ ሰላቱ ወላ ሓጁ ወላ ዕምርኡ ወላ እዚ ኩሉ ኣይቅበሎን እዩ ረቢ ልዓለሚን። ፈኬፍ ንሕና ከመይ ጌርና ከምኡ ንብል ኢለዮም። እተቁላህ፣ ነቲ ሰብሲ ኣይርዳእን እዩ ኣይትበሉ። ሓንጎል ረቢ ሂብዎ እኳ እዩ። ወለቀድ ከረምና በኒ ኣደም ኢሉ ረቢ ልዓለሚን። ስጋብ ክንደየናይ ሰብ ንዕቐት ስለ ዘለና እዩ ሓንጎል ኣይክርዳእን እዩ። ወላ ጃህል እተለዎ ወላ ፍልጠት ኣይሃልዎ ክፈልጥ መዓልቲ ግን ክሓስብ እዩ። ለኣኑ ረቢ ሓንጎል ሂብዎ እዩ። ስለዚ ክሓስብ እዩ፣ ይስማዕ ንቐደም፣ ይፍለጥ ንቐደም፣ እቲ ኢንፎርሜሽን ይብፅሓዮ፣ እቲ ዕልሚ ይብፅሓዮ እሞ ድሕሪኡ ናቱ ምርጫ ይኸውን። ወላህ ኣነ እዚ ዕልሚ እዚ ኣይቅበሎን እየ፣ ሽርኪ ይሕሸኒ ኢሉ ተመሪፁ ናቱ ጉዳይ እዩ። ቅቡል ከም ዘይኮነ ግን ክፈልጥ ኣለዎ። ብኸምኡ ክንደይ ክትዕ ተኻቲዕና፣ ላኪን ምን ፈድልላህ ስብሓንሁ ወተዓላ ብዙሕ ሰብ እንኳን ዶ ካብ ከተማታት ካብ ሃገረሰብ ዘለዉ ቦታታት ይድውሉለይ ይልእኹለይ ነይሮም። እኑ ፍዕለን እቲ ዲን ንሕና ከምዚ ኢሉ ኣይርደአናን ነይሩ፣ ለካ ከምዚ ኣይመስለናን ነይሩ፣ ከምዚ ምግባርና ሽርኪ ይመስለናን ነይሮም ዝብሉ ብዙሕ ሰብ ምን ፈድልላህ ስብሓንሁ ወተዓላ ሪኣክሽን ዝገበሩ ሰባት ነይሮም። ንምንታይ እዩ? እስኻ ናትካ ትገብር፣ ያዕኒ ወመ ተውፊቁ ኢላ ቢላህ። እቲ ዳዕዋ እስኻ ተብፅሐሉ ሰብ ረቢ እዩ ግን ሂዳያ ዝገብር። ኢነከ ላ ተህዲ መን ኣሕበብት ወላኪን ኣላህ የህዲ መን የሻእ። ኣብ ገዛኻ ኮፍ ኣቢልካ ዘዕበኻዮ ቆልዓ ሙምኪን ዘፍለጥካዮ ኩሉ ዲን ሙምኪን ሂዳያ የብሉን፣ ይኸይድ ይጠፍእ ይኸውን፣ ኣብ ሽርክ ክኣቱ ይኽእል፣ ኩፍሪ ክበፅሕ ይኽእል። ዘይሓሰብካዮ ሰብ ዕልሚ ሰሚዑ ግን ሂዳያ ረቢ ክህቦ ይኽእል። ኣይንፈልጥን ኢና ንሕና። ንስኻ ናትካ ትገብር፣ ዘርእኻ ትዘርእ። ሓደ ሓረስታይ ክዘርእ እንከሎ ዘርእኡ ባዕሉ ከውፅኦ ኢሉ መዓስ ኮይኑ ዝዘርእ? ይዘርእ። መዓስ እዩ ዝበቁል? ፀሓይ ክመፅእ ድዩ? ማይ ክብል ድዩ? ዮም ልቅያማ ክለዓል ድዩ? ዝፈልጦ ነገር የብሉ። ናይ ሙስተቕበል ኣይፈልጥን እዩ። ግዴታ የብሉን ንክፈልጥ ከኣ። ግን እቲ ዝግበር ይገብር። ዘርኢ ይዘርእ። ቆልዓ ኣለውኻ ተዕብዮም፣ ተፍልጦም፣ ዘርኢ እዮም እዚኦም። ትዘርኦም። ፅባሕ ንግሆ ይኣምኑ ዶ ኣይኣምኑን ናይ ረቢ እዩ። ናትኻ ስራሕ ኣይኮነን፣ ናተይ ስራሕ ኣይኮነን። ፈብታሊ ንሕና ንቐደም ነቲ ሰብ ትኽክል ክነብፅሓሉ ኣለና። ድሕሪኡ ናቱ ምርጫ ይኸውን። ቀፃሊ ክህልዎ እዩ። ጠብዓን እዚ ድሕሪ ኩፍር ናብቲ ኒፋቅ ክንኣቱ ኢና፣ ወይ ድማ ብዛዕባ እቲ ኒፋቅ ከዓኒ ዓቢ ፈሳድ ከም ምዃኑ ብዛዕባኡ ክንገልፅ ኢና። وأقول قولي هذا وأستغفر الله لي ولكم، وآخر دعوانا أن الحمد لله رب العالمين. اللهم صل وسلم وبارك على نبينا محمد كما صليت على إبراهيم وعلى آل إبراهيم، وبارك على نبينا محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. والسلام عليكم ورحمة الله وبركاته.